ኣብ ዘዳግም 13 ከነውፅእ ኢና። ናይ ሎም መዓልቲ ትምህርትና እግዚኣብሔር ክረድኣና ኣዝዩ ግዜያዊ ዝኾነ ኣጠያይቂ ዝኾነ ጉዳይ፣ ብፍላይ ንነፍሲ ወከፍና ዝትንክፍ ዘሎ ጉዳይ ኢና ክንዛረብ። ፓስተር ሙሴ ሓውና እኳ ቁሩብ ተናኺፎ ነይሩ፣ ደድሕሪ ሓቂ ምስዓብ እንዳበለ ምስኡ ቁሩብ ተተሓሓዘ ቃል እዩ ሎም መዓልቲ መንፈስ ኣምላኽ ክዛረበና ዝደልዩ ዘሎ። ቅድም ኣብ ኤፌሶን ክንርኢ ኢና እሞ 4 ካብ 10። ቅድሚ ናብኣ ምኻደይ ግን ሓንቲ ነገር ክሓተኩም። ሓደ ሰብኣይ ሲ፣ ሓደ ኣገልጋሊ ሲ፣ ዘደንግፀካ ሰብ ወይ ድማ ዘሕዝነካ ሰብ ኣብዚ 2019 ሰብ ሲ እንታይ ከመይ ዝበለ እዩ ኢሉ ሓቲትዎ። ንሱ ድማ ኢሉ፣ ኣነ ዘሕዝነንን ዘደንግፀንን ሰብ እንድሕር ደኣ ኣልዩ ኮይኑ ሲ፣ ከምቲ እግዚኣብሔር ዝፈጠሮ ከም ፍቓድ ኣምላኽ ዘይነብር ሰብ ኢሉ። የሕዋተይ፣ ከምቲ ኣምላኽ ዝፈጠረና ከምቲ ፍቓድ ኣምላኽ ዘይምንባር ብጣዕሚ ዘሕዝን ነገር እዩ። ኣብ መጽሓፍ ቅዱስ እንድሕር ደኣ ርኢናዮ፣ ጎይታና የሱስ ክርስቶስ ካብ ሰማይ ወሪዱ ክመጽእ ከሎ ብዛ ምድሪ ፍቓድ ኣቦኡ ክፍጽም ከም ዝመጸ ቃል ኣምላኽ ብብዙሕ መንገዲ ይነግረና እዩ። እንታይ ክፍጽም መጺኡ? ፍቓድ ናይ ኣቦኡ ክፍጽም እዩ መጺኡ። እስራኤላውያን ከማን በቲ ስብከቱን በቲ ዝገብሮ ዝነበረ ትእምርትታትን ምስ ረኣዩሲ መንዚዖም ከንግስዎ ደለዩ። ንሱ ግና ሞሊቑ ናብ ከረን ከደ ይብለና። ግዜኡ ኮነ፣ እቲ ፍቓድ ኣምላኽ ስለ ዘይተፈጸመስ ክነግስ ናይ ጎይታ ፍቓድ ኣይነበረን ሽዑ። እቲ ፍቓድ ኣምላኽ ክውድእ እዩ። ደድሕሪኡ ድማ እንድሕር ደኣ ርኢና ሳውል ስጋዕ ሻሙናይ ምዕራፍ ግብሪ ሃዋርያት እንድሕር ደኣ ርኢናዮ ሲ፣ ሃዋርያ ጳውሎስ ነቲ ተፈጠረሉ ፍቓድ ኣይኮነን ዝነብር ነይሩ። እንታይ ደኣ ንጉጉይ ዝኾነ ፍቓድ እዩ ዝነብር ነይሩ። ካብ ትሽዓተ ግን እንታይ ክነብር ጀሚሩ? ነቲ እግዚኣብሔር ዝፈጠሮ ፍቓድ ክነብር ጀሚሩ። ከምኡውን ኣቦና ዳዊት እንድሕር ደኣ ርኢናዮ ኣብዛ ምድሪ እዚኣ ምስ መጸ ከምቲ ኣምላኽ ዝደልዮ እንዳገበረ፣ ፍቓድ ኣምላኽ እናገበረ ዓረፈ ከማን ይብለና። ስለዚ ንሕና ድማ ዘደንግጽ ሰብ እንታይ ይመስለኩም? ከምቲ ፍቓድ ኣምላኽ ዘይነብር ሰብ። ከም ፍቓድ ኣምላኽ ክነብር እግዚኣብሔር ይርዳእና። ኣሜን። በቃ እቲ ኣምላኽ ዝሓሰበልና ዝመደበልና ነገር ፈጺምና ካብዛ ምድሪ እዚኣ ምእንቲ ክንከይድ። እቲ ሳክሰስፉል ዝበሃል ንሱ እዩ ንዓና ማለት እዩ። ጎይታ የሱስ ይባረኽ። እና ከም ፍቓድ እግዚኣብሔር ክንነብር እግዚኣብሔር ይርዳእና። ጎይታ የሱስ ይባረኽ። ኣብ ኤፌሶን 4:10፣ 14 ክንርኢ ኢና ቅድም። ብቐዳማይ እውን ተነቢብልና እዩ ቃል እዚ። ብጎይታ በኢየሱስ ክርስቶስ ስም ከንብቦ እየ። እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ፣ ንሱ እስኪ በሉ ኩልኻትኩም። መን ይዛረብ ኣሎ? ንሱ ክብል ከሎ ንጎይታና የሱስ ክርስቶስ እዩ ዝዛረብ ኣሎ። ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶት መምሃራን ክኾኑ ሃበ። እንታይ ክኾኑ ይህብዎም? ነታ ማሕበር ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ እዞም ሓሙሽተ ኦፊሳት እዚኣቶም ሂቡ። ጎይታ የሱስ ይባረኽ። ንሱ እንታይ ገበረ? ሃበ። እስኪ ኩላህና ንበል ከምኡ። ንሱ ሃበ። ንማሕበር ኣምላኽ እንታይ ሂብዋ ኣሎ ማለት እዩ? እዞም ሓሙሽተ ኦፊሳት እዚኣቶም ኣብዛ ማሕበር እዚኣ ሕጂ ተዋሂቦም እዮም። ምሳይ ኣለኹም ዲኹም? ኣብ ቀዳማይ ቆሮንቶስ 12:28 ድማ እንታይ ይብለና? ንሱ ሰርዐ። ሂቡ እንታይ ሃገ? ኣመዳዲቡ እንታይ ገይርዎ? ሰሪዕዎ ኣሎ። ጎይታ የሱስ ይባረኽ። ንሱ ሃበ፣ ንሱ ሰርዐ። እቲ መንፈስ ከም ድላይ ገይሩ፣ ቀዳማይ ቆሮንቶስ 12:18 ተሪእና ድማ ከም ድላዩ ገይሩ እንታይ ገበረ? ሃበ። ንሓደ ሕጂ ነቢ እንድሕር ደኣ ገይርዎ ሲ ከም ድላዩ ገይሩ ሂብዎ። ስለምንታይ ንዓይ ዘይኮነ ኣይትብልን ኢኻ። ነቲ ሓደ መምህር እንታይ ገይርዎ? ስለምንታይ ደኣ መምህር ገይርዎ ኣይትብልን ኢኻ። እዚ ከምዚ ዓይነት ውህበት ኣብ ቴዎሎጂ ትምህርቲ ከይድካ ዝወሃብ ኣይኮነን። ኣለኹም ዲኹም ምሳይ? ኣለና ወበሉኒ። እዚ ነገር እዚ ካብ ምንታይ? እግዚኣብሔር እዩ ባዕሉ እንታይ ዝገብረካ? ዝዕድለካ። መልክዕኻ ጽቡቕ ስለ ዝኾነ፣ ዓሌትካ ካብዚ ስለ ዝኾነ፣ ዝመጻእካሉ ከባቢ ካብ ስለ ዝኾነ ኣይኮነን ዝህበካ። እግዚኣብሔር ባዕሉ ንሱ ይሰርዕ፣ ንሱ ድማ ይህብ። ሕጂ ኣብ ማእከልና ነቢያት ኣለዉ። ኣብ ማእከልና መማህራን ኣለዉ። ኣብ ማእከልና ጓሶት ኣለዉ። ኣብ ማእከልና ወንጌላውያን ኣለዉ። ርኢኹሞ ዶ? ኢየሱስ ጎይታ እዩ። ነዚኦም ኩሎም ሃበ ይብለና። ሎሚ ንሪኣ ግን ናይ ነቢያት ውህበት ኢና ክንርኢ። ንምንታይ? እዚ ውህበት እዚ ኣብዚ ዘበን እዚ ዓብዪ ካብ ዝኾነ ውህበታት ሓደ ስለ ዝኾነ። ምሳይ ኣለኹም ዶ? ኣንታ ወለና ውልን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሕጂ ናብታ ኩልኻትኩም ምሳይ ኩን እሞ ትስእሞ ወለለይ ካብታ ዘለኹም ኣዴታት ደሓን፣ እቶም ዓበይቲ ደሓን፣ እቶም መንእሰያት ግን ተስኡ ደሓን። ኢየሱስ ጎይታ እዩ። ሕጂ ኣብ ዘዳግም 13 ክንከይድ ኢና። ኣለኹም ዶ? እቲ ርእስና እንታይ? ትንቢትሲ ቅዱሳን ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ኮቶ ብፈቓድ ሰብ ኣይመጸን። ኣሜን። ኮቶ ብፈቓድ ሰብ ኣይመጸን። ኣብዛ ቃል እዚኣ ዝብለና ካልኣይ ጴጥሮስ ዝብለና ዘለዎ ትንቢትሲ ቅዱሳን ሰባት ብመንፈስ ኣምላኽ ተመሪሖም ደኣ እምበር ኮቶ ብፍቓድ ሰብ ኣይመጸን። ሓቀኛ ነቢያታት ኣለዉ። ብፍቓድ ሰብ ዘይኮነሲ ብመንፈስ ኣምላኽ ተመሪሖም ዝዛረቡ ሓቀኛታት ነቢያት ኣለዉ። ኣሜን ኣሜን በሉ። ኢየሱስ ጎይታ እዩ። ናይ ሓሶት ነቢያት ድማ ኣለዉ። ካውንተርፊት ዝገብሩ ማለት እዩ። ማዕረ ማዕረ እዮም ከዳናግሩ ዝመፁ። ሕጂ ኣብዚ ማሕበር ኣምላኽ ምስትውዓል ዘድልዮ መምዘኒኻ እንታይ እዩ? ብምንታይ ኢኻ ትመዝኖ? ከመይ ኢኻ ትመዝኖ ዘለኻ? ሕጂ ዝረእይዎ ሕጂ ክልተ ነገር ኢና ክንርኢ። ኣብታ ቃል ኣብ ብሉይ ኪዳን ማሕበር እስራኤላውያን፣ ኣብ ሓድሽ ኪዳን ከዓ ማሕበር ኣምላኽ። ኣሜን። ረእይዎ ኣብዚ ሕጂ ኣብ ዘዳግም 13 ኢለኩም ኣለኹ ምሽ? ካብኣ ክነንብብ ኢና። ሓጻር ኢና ነንብብ። ካብ ፍቕዲ 1፣ ኣብ ማእኸልካ ነቢይ ወይ ሓላሚ ሕልምታት እንተ ተንስአ እሞ ምልክት ወይ ተኣምራት እንተ ሃበካ፣ እቲ ምልክት ወይ ተኣምራት ከኣ ከምቲ ዝበለካ እንተኾነ፣ ደድሕሪ ዘይትፈልጦም ካልኦት ኣማልኽቲ ንኺድ እሞ ነገልግሎም እንተ በለካ፣ ንእግዚኣብሔር ኣምላኽኩም ብኹሉ ልብኹምን ብኹሉ ነፍስኹምን ምእንቲ እተፍቅርዎ እንተ ኾንኩም ምእንቲ ክፈልጥ እግዚኣብሔር ኣምላኽ ክፍትነኩም እዩ እሞ፣ ነቲ ነቢይቲ ወይ ነቲ ሓላሚ ሕልምታት እቲ ቃል ኣይትስማዕ። ርኢኹሞ ዶ? ዝብለና ዘሎ ኣብ ማእኸልካ ነቢይ ወይ ሓላሚ ሕልሚ እንተ ተንስአ እሞ ኣብ ቅድሜኻ ድማ ትእምርቲ ተገበረ፣ ትእምርትታት ድማ እንተኾነ፣ ምሳይ ኣለኹም ዶ? እሞ ደድሕር ናብ ካልኦት ኣማልኽቲ ንኺድ እንተበለካ፣ ነቲ ነቢት እንታይ ክትገብሮ? ኣይትስምዓዮ። ውርድ እንተ ኢልኩም ተሪኢኹሞ ድማ፣ ነቲ ካብ ግብፂ ዘውፅኣካ እግዚኣብሔር ክዕልወካ፣ ካብኡ ክዕልወካን ከኽሕደካን ኢሉ እዩ እሞ እቲ ነቢቲ ይሙት እንዳበለ ይኸይድ ማለት እዩ። ሕጂ ግን እንታይ ደልየ ኣለኹ? ኣብ ማእኸልኩም ነቢይ እንተተስአ፣ ሓላም ሕልምታት ከኣ እንተተንስአ፣ እሞ እቲ ዝበለካ ድማ እንተኾነ፣ ረይዎ፣ ነቢይ እንተተንስአ እሞ እቲ ዝበሎ ስለ ዝኾነ ናይ ብሓቂ ነቢይ ማለት ኣይኮነን። ኣለኹም ዶ? ወኩላህና ንፍተሽ ኢና እኮ ሎሚ። ገሌና እኮ ጠጠው ከነብል ኢና ሎም መዓልቲ። ምሳይ ኣለኹም ዶ? ቃል ኣምላኽ ኣብ ቅድሚ ኣምላኽ ኣብ ዝኸለካ 66 ቻናል ከለካ ሓንቲ ቻናል ክትርኢ ትውዕል። እንታይ ትዩካ? ደይተመርመረ ቻናል። ኣብዚ ከሎ ተጻሪ ምምርማር ዘየድልዮ ቻናል ከለካ። ሪኢኹሞ? ግዜና ኣብ መስኮት ናይ ቴሌቪዥን ካብ ምውዓል ኣብዚ ከተውዕል ተበሊካ ምንም ኣይተምልጥን ኢኻ። ከምልጠካ ኣይኽእልን እዩ። ኣዳናጊሩ መልክዑ ለዊጡ እንተመጸ ክተለልዮ ትኽእል ኢኻ በዚ ቃል እዚ ጌርካ። ኢየሱስ ጎይታ እዩ። ኣሜን። ክንጽሊ ኢና እሞ ናብቲ ቃል ክንከይድ። ጎይታ የሱስ እስኪ ንባርኸካ ኣለና ንበሎ። ሃሌሉያ። ሰማያት ዝፈጠርካ እግዚኣብሔር፣ ንምድሪ ድማ ዝደኮንካ እግዚኣብሔር ንስኻ ኢኻ። ብዘይንዳናገረሉ መንገዲ እትመርሓና ድማ ንስኻ ኢኻ። ምንጪ ናይ ኩሉ ሓቂ ክትሰዓብ ዝግብኣካ ኣምላኽ ንስኻ ጥራይ ኢኻ። እግዚኣብሔር ኣምላኽ ብክርስቶስ ኢየሱስ ኣብ ናይ ዘለኣለም ክብሪ ስለ ዝጸዋዕኻና፣ ብክርስቶስ ኢየሱስ ጸዊዕኻ ድማ ስለ ዘይትድርብየና ኣሚንና ሎሚ ንባርኸካ ኣለና። ብጎይታ በኢየሱስ ክርስቶስ ስም ካብቲ ኣጀማምራና ኣወዳድኣና ስለ ተጸብቆ ብክርስቶስ ኢየሱስ ክብሪ ንህበካ ኣለና። እግዚኣብሔር ኣምላኸ፣ ኣብ ቃልካ ዘሎ ሚስጥር ክትገልጽ ፍቓድካ እዩ። ብመንፈስካ ጌርካ ምስትውዓል ክትበና በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦየ፣ ከነለሊ፣ ከነስተውዕል፣ ክንመሃር፣ ክንምርምር ሓይሊ ክትበና ብክርስቶስ ኢየሱስ ንጽሊ። ብጎይታ በኢየሱስ ክርስቶስ ስም እግዚኣብሔር ኣቦ፣ ህላውነትካ ኣብ ስፍራ እዚ ክግለጽ፣ እታ ሕያወይቲ ኢድካ እግዚኣብሔር ክትዝርጋሕ እሞ ዝጎደለና ዘበለ ኩሉ ክትመልኣልና። እግዚኣብሔር ኣቦየ፣ ከምቲ ብገንዘብ ጎዲልና ክንብሎ ዝጸናሕና፣ ኣብቲ መንፈሳዊ ህይወት ዝጎደለና ዘበለ ድማ እግዚኣብሔር ኣቦ ኣብ ነፍሲ ወከፍና ክትመልእ፣ ንዝሰነፈት ነፍሲ ናብ ብርትዐ ክትመልሳ፣ ንተሓለለት ድማ እግዚኣብሔር ተስፋኺ ኣጆኺ ገና እዩ ክትብላ ብክርስቶስ ኢየሱስ በዚ ረፍዲ እዚ ንጽዋዓካ ኣለና። ህላውነትካ ዘለዎ ቤት ክኸውን፣ ህላውነትካ ዘለዎ ኣገልግሎት ክኸውን፣ እግዚኣብሔር ኣቦ ሰማያት ኣብ ልዕሌና ክትከፍቶ ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ፣ ንዝዋጋኣና ዘበለ ናይ ጸልማት ጉልበት ንስኻ ብክርስቶስ ኢየሱስ ክትወቕዖ ንጽሊ ኣለና። ብጌታ በኢየሱስ ክርስቶስ ስም ነቲ ዝሃብካና ስልጣን ክንጥቀመሉ እግዚኣብሔር ኣቦ ሓይሊ ክትበና ድማ ይጽሊ ኣለኹ። በኢየሱስ ክርስቶስ ስም ናይ ምትንሳእ ዓመት ክኾነልና፣ ናይ ምትንሳእ ዘበን ክኾነልና ድማ እግዚኣብሔር ንርእስና ኣምሊጥና ንብዙሓት ከነምልጥ ምእንቲ ክትረድኣና፣ ንርእስና ተዓጢቕና ንብዙሓት ክንዕጥቕ፣ ንምጽኣትካ ድማ ከነዳሉ እግዚኣብሔር ክትረድኣና ብክርስቶስ ኢየሱስ ንጽሊ። ብክርስቶስ ኢየሱስ መዓልትና ኩሉ ባርኽ። ኣሜን። ጎይታ ይባርኩም። ከፍ በሉ። ኢየሱስ ጎይታ እዩ። ኣሜን። ሃሌሉያ። ኣብ ማእኸልካ ነቢይን ወይ ድማ ሓላሚ ሕልሚ እንተተንስአ እሞ ትእምርቲ እንተረኣየካ፣ ትእምርቲ ድማ ከምቲ ዝበሎ እንተኾነ፣ ነዚኣ ጥራይ ኢና ክንዛረብ። እንተተንስአ፣ ዝተንስኡ ዘበሉ ኩሎም ነቢያት እዮም? ኣይፋሎምን። ኣብ ቀዳማይ ቆሮንጦስ ክዛረብ ከሎ እንድሕር ዲኣ ሪኢኹም ኣብቲ ዓንቶይ ተንከፍኩልኩም። ሕጂ እዚ ቃል እዚ ክንምሃር ከለና ክንሓስብ ዘለና ኣካል ክርስቶስ ንሕሰብ። ኦኬ? ሕጂ እንታይ ኢልዎም? ኩሎም ዶ ነቢያት እዮም ኢሉ ሕቶ፣ ኮሽን ማርክ ገብር። ኩሎም ዶ ሃዋርያት እዮም? ኩሎም ዶ ወንጌላውያን እዮም ይብለና። ሕጂ ክሰርዕ ከሎ በብናቶም በቲ ኦፊስ እዩ ሰሪዕዎም። ንእግሪ እግሪ እዩ ገይርዋ፣ ንኢድ ድማ ኢድ እዩ ገይርዋ፣ ንርእሲ ድማ ርእሲ እዩ ገይርዋ እዩ ዝብል ዘሎ። ኣብ ሎሚ ዘበን መጺእናዮ ዘለና ግን ድሕሪ ደኣ ርኢና፣ ሕጂ ኣብቲ ፐርሰናል ነገር እየ ክኣቱ ኣነ። ሕራይ ኣብ መጽሓፍ ቅዱስ ንድሕሪት ጥራይ ኮነ ክዛረብ ኣይደልን እየ። ሕጂ ዘለናዮ ሓደ ዓሚ ወንጌላዊ ዝበሃል ነበረ፣ ኣብ ቴሌቪዥን ዝረአ ዝነበረ። ዋ፣ ትመጽእ ደላ 6 ወርሒ ድማ ሃዋርያ ክኸውን፣ ደድሕሪኡ ድማ ነቢ ይብለካ። ኣፕግሬድ እናገበረ ኸይዱ። ከምዚ ዝበሃል ነገር ጽንጽዋይ የለን፣ ጅዋጅወ ጸወታ የለን። እታ ኣካል ኢለኩም ምሽ፣ እዛ ኢድ እዚኣ የማነይቲ እያ፣ ጸጋመይቲ ክገብራ ክእል ድየ? ልክዕ እቲ ውህበት ድማ the same thing ከምኡ እዩ ሰሪዕዎ። ሓንሳእ ወንጌላዊ ተተባሂልካ ወንጌላዊ ኮንካ ትውዳእ። ናይ ብሓቂ ተጸዊዕካ ተኾንካ ማለት እዩ። ኢየሱስ ጎይታ እዩ። ኣሜን። ኣንታ ኣሜን በሉ። ወረ ገና ክንፈታተሽ ኢና እኮ ሎም መዓልቲ። ኢየሱስ ጎይታ እዩ። ኣሜን። እስኪ ኣብ ራእይ ዮሃንስ ካልኣይ ምዕራፍ መውፅኡ ክልተ ማሕበራት ኣለዋ ኣብኣ ዘገርማ። ሓንቲ እታ ማሕበር ናይ ኤፌሶን ማሕበር እያ። እታ ሓንቲ ድማ ማሕበር ትያትራ እዩ ድብላ። ሕጂ እታ ኤፌሶን ጎይታና የሱስ ክርስቶስ ንኢድዋ። በቲ እውን ተወቒሳ፣ ግን እታ ድናደላ ነጥቢ ረእይዋ ኩልኻትኩም። ራእይ ዮሃንስ 2:2 ዘላ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጻወሮም ከም ዘይከኣልካን፣ ነቶም ሃዋርያት ኢና ዝብሉ እሞ ዘይኮኑ፣ ተመልከቱ፣ ነቶም ሃዋርያት ኢና እሞ ዝብሉ ግናኸ ዘይኮኑ፣ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። እዞም ኣብ ኤፌሶን ዝነበሩ ማሕበር፣ ንሓሳዊ ነቢ፣ ንሓሳዊ ሃዋርያ፣ ንሓሳዊ መምህር ተዓዚቦም፣ የለልይዎ ነይሮም፣ ይፈልጥዎ ነይሮም። ሕጂ እንታይ እየ ዘረዳእካ? እቲ ቃልሲ ዕርዮም እዮም ዝምርምሩ ነይሮም ማለት እዩ። ሕጂ ሓሳዊ እንተመጺሲ ይሰምዕዎ፣ ይሰምዕዎ እሞ፣ ካብታ መፈተሽት መጽሓፍ ቅዱስ ይወጽእ ኣሎ ኢሎምሲ እንታይ ገይሮም? ይዕዘብዎ ነይሮም። እዛ ማሕበር እዚኣ ከምኡ ይግበራ። ኣሜን በሉ። ኢየሱስ ጎይታ እዩ። ተዓዚቦም ሓሳዊ ምዃኑ ፈሊጦሞ፣ ሃዋርያት ከም ዘይምዃኑ ፈሊጦሞ። እታ ካልኣይቲ ድማ ረእይዋ። ትያትራ ድማ ክንዳ ኣይኮነን ዘሎ ሕጂ። ይነቕፋ እዩ ዘሎ። ተነቐፈትሉ ዋና ድማ ርእዩ። ግናኸ፣ ግናኸ እስኪ በሉ፣ ነታ ነቢይት እየ እናበለትሲ ነቶም ኣገልገልተይ ክምንዝሩን ንጣዖታት ተሰውአ ክበልዑን እትምህሮምን እተስሕቶምን ዘላ ኢዛቤል ነታ ሰበይቲ እቲኣ ስቕ ኢልካ ብምርኣይካ ረኺበልካ ኣለኹ። ናይዚኦም ድማ ሕልፍ ዝበለ ዝሙት ክብል ከሎ ሕጂ ርኽሰት ናይ ስጋ ዝሙት ኣይኮነን ዝዛረብ ዘሎ። ንእግዚኣብሔር ምኽሓድ ማለት እዩ። ኣብ ቅድሚ ኣምላኽ ዝሙት ምግባር ማለት ካብ እግዚኣብሔር ዓሊኻ ምኻድ ማለት እዩ። እዛ ነቢየት እናበለሲ ኣብቲ ቤት ኣምላኽ እናገዝአት ከላ፣ እናስሓተት ከላ፣ ንጣዖታት ክስውኡ እናገበረት ከላሲ ኣክንዲ ገለ ድብሉስ፣ ኣክንዲ ተዓዚቦም ሓሳዊት ምዃና ዝፈልጡስ እንታይ ኢሎም? ስቕ ኢሎም ሪኦማ። ሓውሲ እንታይ ኣእትኒ? ናይዚ ናይ ሎሚ ዘበን ኣገልገልቲ ትመስል? ተቐባልነት ኣብ ቴሌቪዥን ኣይትረክብን ኢኻ። ኣሜን ኣይብለልካን እዩ ኩሉ ሰብ። እዚ ዝብሎ ዘለኹ ሕጂ ምህሮ ኣሜን ዘብል ኣይኮነን ንገሌና። እንታይ ዝብል ዘለኹ ኣነ ዘብል እዩ። ሪኢኹም? እንታይ ተዓዚቦምስ እንታይ ኢሎም? ኣስቅጥ። That's why ትሪእዎ ዘለኹም እዚ ኩሉ ኣቢዝነት ዝረአ ዘሎ በቃ። ቃል ኣምላኽ መጻወቲ ኮይኑ ንኽንምስክር እኮ ሓይሊ ንስእነሉ ዘበን መጺኡ ዘሎ። ኢየሱስ ጎይታ እዩ። ምሳይ ኣለኹም ሓቀይ? ቁሩብ ዶ ይርዳእኩም ኣሎ? ጎይታ የሱስ ፔይን እዩ። ፔይን ተዓዚብካ ሓሳዊት ነቢት ምዃና፣ ሓሳዊ ነቢ ምዃኑ፣ ሓሳዊ መምህር ምዃኑ እናፈለጥካ ከለኻ ስቕ ክትብል ከለኻ ከይትዛረብ፣ ከይትዋረድ፣ ከይትጽረፍ ኢልካ እዚ ኣብ ቅድሚ ኣምላኽ ነቐፌታ እዩ ዘምጻልካ። ነታ ሓንቲ ግን እንታይ ኢልዋ? ሓሰውቲ ሃዋርያት ምዃኖም ተዓዚብካ ስለ ዝፈለጥካዮም። ናእዳ ኢልዎ ነይሩ። እዚ ጽቡቕ ነገር እንታይ ገይረልካ? ረኺበካ ኣለኹ በቃ። እታ ማሕበር ዝዓላ ጸቢብዋ በቃ። ስቕ ኢላ ክትቅበሎ ደስ ኣይበላ። ሓሰውቲ ነቢያትን ሓሰውቲ ሃዋርያትን ድላዮም እንዳገበሩ ከለዉ ኣብቲ ቤተክርስትያን ንህዝቢ ኣምላኽ እንዳላኽዕዎ ከለዉ ኣብ ኮንፊዥን ኣትዮሞ ከለዉ ኣብ ኮንፊዥን ኣይኣተኹምን ኣለኹ። ነገራት ክረአ ከሎ ኣብ ኮንፊዥን ምስ መጽሓፍ ቅዱስ ከተረኣኢ ከለኻ ግና ኮንፊዥን ዝበሃል ነገር የለን። ነዚኣ ኢኻ ትስዕብ። እዚ ኣብዚኣ ዘላ ትንቢት ቃል ኣይትምርመርን እያ። ፍጹም ኣይትምርመር። እንታይ ደኣ ትውሕጣ? ምውሓጥ ኣብያካ ማይ ጌርካ ትውሕጣ። ምሳይ ኣለኹም ዲኹም? ኣለኹም ዶ? እዚ ኣይምርመርን እዩ። ብዝገዝገዝ መጽእ ግን ኣነ ትንቢት ተሂበኩምን ናተይ ግን ክትምርምዎ ናይ እግዚኣብሔር ፍቓድ እዩ። ናይዞም ኣብዚ ወፂና ንምህር ክትምርምዎ ናይ እግዚኣብሔር ፍቓድ እዩ። ክትምርምር ከለኻ ግን ብናትካ ፍልጠት፣ ብናትካ ኣእምሮ ተደጊፍካ ኣይኮነን። ብቓል ኣምላኽ መሰረት ኢኻ እትፍትሾ። በዚ ክትፍትሽ ተኾንካ ኸዓ ነዚ ክትፈልጥ ኣለካ። ለይትን መዓልትን ነዚ ክትምርምሮ ኣለካ። ከመይ ዝብል ዘሎ እንዳበልካ ብመንፈስ ኣምላኽ ተመሪሕካ ክትምርምሮ ኣለካ። ሽዑ ብድኾነ ከም ሻምቆ ናብዝን ናብዝን ኣይትብልን ኢኻ። ቀጥ ደኣ ኣመንኩ ኣሚነ እየ ትብል። ኣሜን። ኢየሱስ ጎይታ እዩ። ናብ ነቢያት ቅድሚ ምኻደይ ሕጂ ነቢያት ኣብ ብሉይ ኪዳን ከመይ እዮም ዝቕብኡ? ኣብ ሓድሽ ኪዳን ከ ከመይ እዮም? እዚ ኸዓ ንፈልጥ ይግባኣና እዩ። ይገርም እዩ ሎሚ ንሪኦ ዘለና። ንትብለጽ ሰይቲ ሓወቦይ ውራይ ዝሕልፍ ዘይቲ ኣብ ልዕሊኦም እንዳኸዓኻ ተቐቢኡ ዝበሃል ነገር እዚ ዝገርመካ እዩ። ኣቱም ሰባት ጅዋጅወ ዶ ትፈልጦ ጸወታ ቀልዲ እዩ ድኸይድ ዘሎ። ኣብ መጽሓፍ ቅዱስ ቃል ኣምላኽ ግልጽ ኣቢሉ ዝነግረና ኣብ ብሉይ እንድሕር ኸይድና ቀዳማይ ነገስት 19:15 ንኤልያስ እግዚኣብሔር በታ ዝመጻኻላ መንገዲ ናብ መገዲ ደማስቆ እንታይ ግበር? ተመለስ። ሽዑ ኢልዎ ንክልተ ነገስታት ክኾኑለይስ እንታይ ግበር? ቅብኣለይ። ኣብ ክንዳኻ ድማ ኤልሳዕ እንታይ ግበሮ? ቅብኣዮ ትብለና ንጽርቲ። እግዚኣብሔር እዩ ዝጽውዖም። ኣብ ብሉይ ይኹን ኣብ ሓድሽ መን እዩ ዝጽውዕ? እግዚኣብሔር። ነቢይ ዝጽውዕ እግዚኣብሔር፣ ሃዋርያ ዝጽውዕ እግዚኣብሔር። ኣብ ኩሉ ቦታ መን እዩ ዝጽውዕ? እግዚኣብሔር እዩ። ሕጂ ግን ኣብ ብሉይ ኪዳን እንታይ ገይርዎ ንኤልሳዕ? ዘይቲ ከማን ኣይገበረሉን፣ ኣብኡ ኣይተነግረናን፣ ቅብኣዮ ኢልዎ። ግን እንታይ እቲ ዝነበሮ ኣውዲቑሉ ዕጽፊ መንፈስ ኣብ ኤልያስ ዝነበረ ከም ዝረኸበ ንፈልጥ ኢና። ናብ ሓድሽ ኪዳን ድማ ንኺድ ሕጂ። ኣብ ሓድሽ ኪዳን ድማ ነቢያትን ሃዋርያትን ኣብ ግብረ ሃዋርያት 13 እንታይ ይብለና? መምሃራንን ነቢያትን ነበሩ ይብለና። ሽዑ ሃዋርያ ጳውሎስን እቲ ካልኣይ ኣምጹለይ ባርናባስን ኣብታ ማሕበር ስቕ ኢሎም ከምዛ ኣብዛ መዲና መጺኦም ሕጂ ካብ ሱዳን ገለ ሕውስ ዝብሉና ዘለዉ ሕውስ ኢሎም እዮም ዘገልግሉ ነይሮም። ሕውስ ኢሎም ከም ተራ ሰብ ኮይኖም እኮ እዮም። ይመሃሩ፣ የገልግሉ ነይሮም። ደሓር ግን ብጾምን ብጸሎትን ንእግዚኣብሔር እናገልገልዎ ከለውስ መንፈስ ኣምላኽ ባዕሉ ፍለዩለይ በሎም ይብለና። ኣታ ኣሜን በሉ። ኣሜን። መንፈስ ኣምላኽ ባዕሉ እንታይ ይገብር? ካብ ማእኸልና ነቢያትን ሃዋርያትን ክፈሊ ይጅምር። ሽዑ እታ ማሕበር፣ ኣሜን ኣሜን በሉ፣ እታ ማሕበር እንታይ ትገብሮም? ነቶም እተፈለዩ ሪኮግናይዝ ትገብሮም ኣብ ቅድሚ ህዝቢ ኣውፅያ። ድሕሪ ሕጂ ክስቶ ሓውና እንታይ እዩ? ነቢ እዩ ትብል። መዓስ ግን? ምስ ተሞከረ። ኣብ ናይ ሻሂ ምፍላሕ እንተሂብካዮ ኣብኣ እሙን ምስ ኮነ። ሓደ በለለይ። ቆልዑ ሕዝ ተኢልካዮ እሙን ምስ ኮነ። ፓርኪንግ ሎት ግበር ንመካይን ምስ በልካዮ እሙን ምስ ኮነ። ትሪኦ ትሪኦ፣ እቲ ፃውዒት ድማ እንዳመፀ ይመፅእ፣ ይረአ። ሽዑ እታ ማሕበር እንታይ ትገብሮ? እሙን ኣብ ናይ ጸሎት ፕሮግራም፣ ኣብቲ ማሕበር ዝሰርዖ ዘበለ ኩሉ እሙን ምስ ኮነ፣ ብደገን ብወፃእን ጽቡቕ ምስክርነት ምስ ሃለዎ። ምሳይ ኣለኹም ዶ? ኣንታ ኣለና በሉኒ። ሽዑ እንታይ ትገብር እታ ማሕበር? መንፈስ ኣምላኽ ሽዑ ፍለዩለይ ምስ በለ፣ ንዓ ተፈለ እስኻ፣ ንዓቢ ፃውዒት ኢኻ ተፃዊዕኻ፣ ነቢ ኢኻ ክትከውን ኢላ፣ ሃዋርያ ኢኻ ክትከውን ኢላ እታ ማሕበር እንታይ ትገብሮ? ክትፈልዮ ትጅምር። ከምዚ ጌርካ እዩ ዝቕባእ። ኣሜን። ዘይቲ ደኣ ምንታይ ትጥቀምሉ? ጎይታ ይባርኩም። ሕተት እዩ። እቶም ሽማግለታት ንሕሙም ምስ ረኣዩ እንታይ ገብሩ? ብዘይቲ እንዳለኸዩ ሒዎ። እቶም ሃዋርያት በብክልተ ገይሮም ዝሰዶም ዘይቲ እንዳለኸዩ ድማ ንሰባት ይፍውሱ ነበሩ ይብለና። ዘይቲ ሕጂ ኣብ ሓድሽ ኪዳን ሓደ ዝረአ ኣገልግሎት እንታይ እዩ? እዚ እዩ። ናይ ሎሚ መፂኡ ዘሎ ግና፣ ናይ ሎሚ መፂኡ ዘሎ ግና ዘይቲ እንዳሸጥካ ሞጎስ ክትረክብ ኢኻ። ማይ እንዳሸጥካ እዋ ካብ በዓል ኣቦይ ተክለ ሃይማኖት ወፂና ተበልናስ ኣብዚ ኸ ከረባታ ገይሮም መፂኦምና። ምሳይ ኣለኹም ዶ? ብገዛኹም ተለኹም ንስሓ እተው። እዋ ንስሓ እተው። ሕጂ ተንበርኪኹም ኣብ ቅድሚ ኣምላኽ እዝጊዎ እንዳበልኩም ንስሓ እተው። ድገዛኹም ማይ ድገዛኹም ዘይቲ ድገዛኹም ድሕር ዳ ኣሊኹም ኮንኩም ከምዚ ዝበሃል ነገር ፀወታ የለን። ምሳይ ዲኹም ወይ ኸይ ኮፍ ክብል? ኢየሱስ ጎይታ እዩ። ኣሜን። ስለዚ እቲ ኣብ ኣንጾኪያ ዝነበረት ማሕበር፣ ብሩኻት እዞም ክልተ ጀጋኑ፣ ኣነ ሃዋርያ እዩ ፈንጠርጠር ኣይበለን፣ ኣነ ነቢይ ኣይበለን። እንድሕር ዛሬኹም ኣብ መገዲ ደማስቆ ከይድ ከሎሲ ሃዋርያ ጳውሎስ ብጽላት ብርሃን ምስ ሃረሞ፣ ዑረት ምስ ገበረ ናብ ሓንቲ ኣብታ ደማስቆ ኣትዩ ነቲ ሃናንያ ዝበሃል ኣገልጋሊ ንዑ እንታይ ኢልዎ እግዚኣብሔር? ኪድ ሳኦል ዝበሃል ኣብኡ ብራእይ ርእዩ ኣሎ እሞ ከይድካ ተዛረቦ ምስ በሎሲ ሳኦል ስጋዕ ሕጂ ይፈልጥኒ። እቲ ግን እንታይ ኢልዎ ሽዑ? ኖ ኖ ጎይታ፣ እዚ እኮ ንማሕበርካ ክሳድድ፣ ስምካ ንፅውዑ ክሳድድ እዩ ናብዚ ሓላፍነት ተዋሂቡ መፂኡ ዘሎ ምስ በሎስ ኖ ኖ ኢልዎ። እዚ ምእንቲ ስመይ ኣብ ቅድሚ ነገስታትን ኣብ ቅድሚ ኣህዛብን ኣብ ቅድሚ እስራኤልን መከራ ክጸግብ ጽሩይ ኣቕሓ እዩ ኢልዎ። ሪኢኹም እታ ጻውዒት? ገና ሃዋርያ ጳውሎስ ኣብ ገላትያ 1 ክዛረብ ከሎ እንታይ ይብለና? ገና ኣብ ማህፀን ኣደይ ከለኹ እግዚኣብሔር ነዚ ነገር እንታይ ገበረኒ? መደበኒ። ኣብ ጌጋ ዕላማ እዩ ነይሩ እምበር እቲ ጻውዒት ገና ኣብ ማህፀን ኣዲኡ ከሎ እዩ። ግና እሱ ኣብ ጌጋ ዕላማ እዩ ነይሩ። እቲ ንጹር ግን ኣብ ግብረ ሃዋርያት 13 ብጉህዶ እንታይ ገይርዎ? ንስኻ ብሓቂ ሃዋርያ ከም ትኸውን ኢሉ ኣውፅእዎ። ጎይታ ይባረኽ። ማሕበር ኣምላኽ ሃዋርያት ነቢያት ክወፁ እንተኾይኖም እንታይ ክትገብር ዘለዋ እንድሕር ደኣ ኢልና ክትጽሊ። ኣብ ማእኸልና ሕጂ ኣለዉ። ሕጂ ትርእዩ ኣለኹም። ገሊኹም ነቢያት ኢኹም፣ ገሊኹም ሃዋርያት ኢኹም፣ ገሊኹም ድማ ወንጌላውያን ኢኹም። ትርእዩ ኣለኹም። ከመይ ደኣ እሞ ትግለጥ? እታ ማሕበር ምስ ጸለየት እቲ ጸጋኹም እንዳተገለጸ ይመጽእ። ሽዑ ሪኮግናይዝ ትግበሩ። ብኸምዚ ዓይነት እዩ ቅብኣት። ኣለኹም እምበር ስግሩባ ብኣየር ተሳጊርካ ተቐቢእካ ትመጽእ ኣብዚ ሽዑ ልብና ተናውጸና ንሕና። 17 ዓመት ኣገልጊልና እኳ ወንጌላውያን ምባል እኳ ፈሪህና ዘለና ንሕና ኣብዚ ሰዓት ተናውጸና በቃ። ተቐቢአ ተቐቢአ ትብለና። ዋ፣ ንዓና ከምዚ፣ በስመ ኣብ በሉ። እዚ ኣይሰርሕን እዩ፣ ኣየኺደናን እዩ ኸዓ። ኢየሱስ ጎይታ እዩ። ኣሜን። ስለዚ ናብቲ ኣብ ዘዳግም ዘንበብክዎ ክንከይድ፣ ኣብ ማእኸልኩም ነቢይ ወይ ሓላሚ ሕልምታት እንተተንስአ፣ ኣብዚኣ ረእይዋ፣ ተኣበር ረእይዋ፣ ባዕሉ እዩ ዝትንስእ ዘሎ። እንተተንስአ ኣብ ዘዳግም ረእዩ 18:15 ሞ ረእዩ ከተንብቡሎ ኢኹም ብሓንሳእ ኮንኩም፣ ወይ ድማ ኣብ ዘዳግም 18:18 ረእይወን። ኩልኻትኩም ዓው ኢልኩም ኣንብቡለ። እንታይ ትብል ኣላ? ከማኻ ዝበለ ነቢ ካብ ማእኸል ኣሕዋቶም ከተንስኣሎም እየ። ኣብዚ 13 ዘዳግም ግን ነቢ ወይ ሓላሚ ሕልምታት እንተተንስአ። ምሳይ ኣለኹም ዶ? ኣብቲ ግን ከተንስኣ፣ እታ 18 ድማ በላቆ ከለኻ። እታ ቁፅሪ 18 ኣብኣ ደላ። ካባይ ኣብኣኹም ከንብር እየ። ንሱ ድማ ዝኣዘዝክዎ ኩሉ ክነግሮም እዩ። 18፣ 18። ኦኬ፣ 15። 18፣ 18፣ ከማኻ ዝበለ ነቢ ካብ ማእከል ኣሕዋቶም ከተንስኣሎም እየ። 15 ከዓ ግበር፣ 18፣ 15። ካብ ኣሕዋትካ ከማይ ዝበለ ነቢ ርእዩ። እግዚኣብሔር ኣምላክካ ካብ ማእኸልካ፣ ካብ ኣሕዋትካ ከማይ ዝበለ ነቢ ከተንስኣልካ እዩ። ካብ ማእኸልና። ኣሜን። ኣሜን። ካብ ማእኸልና እንታይ ክገብር? ካብ ማሕበር ኣምላኽ ከተንስእ። ንእስራኤላውያን ድማ እንታይ ይብለሎም? ኣብ ብሉይ ኪዳን፣ ኣብ ኩሉ መጽሓፍ ቅዱስ ድሕር ደኣ ርኢኹሞም ዝነበሩ ነቢያት ካብ መን ዝመጹ እዮም? ካብ ናይ እስራኤል ዘርኢ። ካብ ማእኸልኩም እንታይ ክገብር እየ? ነቢ ከተንስኣልኩም እየ። ኣብ ዘዳግም 13 ንብሎ ግን ካብ ማእኸልካ ነቢ እንተተንስአ፣ እዚኣ ጥዕና ዘይብላ ምትንሳእ እያ። ሓላሚ ድማ እንተተንስአ፣ ጥዕና ዘይብሉ ተንሳኢ እዩ። ኣብ መጽሓፍ ቅዱስ ኣብ ሓድሽ ኪዳን ዋላ ይነግረና እዩ። ረእይዎ። ኣብ ካልኣይ ጴጥሮስ 2:1፣ ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ኸኣ ኣብ ማእከልኩም መምሃራን ሓሶት ክትንስኡ እዮም። ናብ ርእሶም ቅልጡፍ ጥፍኣት እናምጽኡ ድማ ክሳዕ ነቲ እተሸያጦም ጐይታ እኳ ክኽሕድዎ እዮም። ንሳቶም ናይ ጥፍኣት ምፍልላይ ኣስሊኾም ክእትዉ እዮም። የሱስ ጐይታ እዩ። ኣሜን። ካብ ማእከልኩም ሓሰውቲ መምሃራንን ሓሰውቲ ነቢያትን ክትንስኡ እዮም። እቲ ደምጽዎ ሳይድ ኢፌክት ድማ እንታይ እዩ? ኣስሊኾም ኣብ መንጎ ምፍልላይ ክእትዉ እዮም። ንምንታይ መስለኩም? እዚ ኣብ ኤርትራ ብናይ ዓድና ክንከይድ ምእንቲ ናይ ኢትዮጵያ ደሓን ይጽናሓልና፣ ናይ ካልእ ናይ ኬንያ ይጽናሓልና። ናህና ንግበር። ኣብ ዝኾነ ዓዲ ብጀካ ንሕና ኣምላኽ ረዲእና ኣብ ሚኒሶታ እምበር፣ ኣብ ኩሉ ዓዲ ዝተፈላለየ ቸርችታት ዘሎ ኣስሊኾም ሓሰውቲ መምሃራን ዝምህርዎ ምህሮ እዩ። ኣስሊኾም ካብ ማእኸሎም ዝተንስኡ ነቢያት ይኹኑ መምሃራን ኣስሊኾም ስለ ዘምጽኡ ኣብታ ማሕበር እንታይ መምጽኡ? ምፍልላይ፣ ምርዳእ ይፈጥሩ። ይርዳእና ኣሎ? እምበኣር ካብ ማእኸልኩም ሓሰውቲ መምሃራንን ሓሰውቲ ነቢያት ክትንስኡ እዮም ይብለና ኣሎ። ኣብ ሓድሽ ኪዳን እየ ዘንብብ ዘለኹ ሕጂ። ኣብ ማቴዎስ እንድሕር ደኣ ርኢናዮ ይነግረና እዩ። ኣብ ቀዳማይ ዮሃንስ 4:1 ተልናዮ ርእይዎ፣ ኣቱም ፍቁራተይ ብዙሓት ነቢያት ሓሶት እንታይ ኮይኖም ኣለዉ? ናብ ዓለም ወፂኦም ኣለዉ። እሞ እቶም መናፍስቲ ካብ ኣምላኽ ምዃኖም መርምሩ ይብለና። ክንምርምር ኣለና። ስቕ ኢልካ ኮንካ እንተ ኩሉ ሰብ ደድርኣኻዮ ኣብ ቴሌቪዥን ተትሪኦ ዘበለ ኩሉ ኤዲት ተገይሩ ዲዛይን ተገይሩ ንዓኻ ንምስሓብ ዝመፀ ክትምርምር እዩ ዘለካ። ክትምርምር ከለኻ ቃል ኣምላኽ እዩ ኣሕዋተይ። ክንምርምር ይግብኣና እዩ። እዚ ዝዓበየ መጠንቀቕታ መንፈስ ኣምላኽ ዝበና ዘሎ ማሕበር እዚ እዩ ኣሕዋተይ። ብዙሓት ደሲቭ ኮይንና ተታሊልና ኢና ንኸይድ ዘለና። ኣብ ኢሉጅን ኣቲና ክትፍንጥስ ኢኻ፣ ጥሒስካ ክትወፅእ ኢኻ፣ ኣኽራን ክትወፅእ ኢኻ፣ ክትጥርስስ ኢኻ፣ ክትሕምሽሽ ኢኻ። ዋ ስምዓ ዶ ኣብ ሓጢኣት እንዳጠለቕኻ ከለኻ ከምዚ ዓይነት መልእኽቲ ኣይመፃካን እዩ። ምስ ኣምላኽ ልክዕ ዘለኻ ከምዚ ዓይነት መልእኽቲ ኣይመፅን እዩ። ኣንተ ኣሜን በሉ። ፈፂሙ ይመፅን እዩ ከምዚ ኢተን ነገር። ኣምላኽ የሳግር ዶ? እወ የሳግር። ኣምላኽ የደይብ ዶ? እወ የደይብ። ኣምላኽ ይዕውት ዶ? እወ ይዕውት። ብክርስቶስ ይርጉ ናብ ዓወት ዝመርሓኩም እዩ ዝብለና። ግናኸ ስኻ ኣብ ካልእ ኣጀንዳ፣ ኣብ ካልእ ዓለም፣ ኣብ ካልእ ኩነታት ከለኻ እግዚኣብሔር ከምዚ ነገር ኣይገብርን፣ ጽንጽዋ እዩ። እዚ ምትላል እዩ ኣሕዋተይ። ህዝቢ ኣምላኽ ተታሊሉ ዝኸይድ ዘሎ ማሕበራት እዋ ስምዑ፣ ቸርችታት ሞርገጅ መኽፈሊ ተሸጊረን ኣለዋ። ሰብ ዕሹር ናብ ካልኦት እናሰደደ ክትጥርሰስ ኢኻ ስለ ዝበሎ ብቴሌፎን 10 ኮንቴይነር ካብ ዱባይ ክኣትወካ ይብሎ። ዘይሰራሕካሉ ኮንቴይነር ክኣትወልካ። እዚ ዓይነት ኢና ንርኢ ዘለና። እዚ ይታለል ዘሎ ሰብ ኣጆኻ ከምዚ ክትከውን ኢኻ ክነግረኩም። ምስ ኣምላኽ ብቅድስና እንተ ዘይተመላሊስካ ሓንቲ ነገር ካብ ኣምላኽ ከይትጽበ፣ ከይትጽበ። ኮንፊውዥን ኣይትኹኑ። ስቕ ኢልኩም ትኽ ኢልኩም ኣብዚኣ እዛ ንምህረኩም ንእሽቶ ጠንበርበር እናበልና ንዓ ጥራይ ብልዕዋ ህይወት ክትረኽቡ ተደሊኹም። ግን ጸጋ ኣይትቀበሉ ማለት ግን ኣይኮንኩን። ኣምላኽ ዘተንስኦም ነቢያት ኣለዉ፣ ጀጋኑ፣ ሓቂ ዝዛረቡ፣ ንስሓ ተድልየካ ተነሳሕ ዝብሉኻ። ክትምለስ ተሊካ ተመለስ ዝብልኻ፣ ጽቡቕ ነገር ተሊካ ኣምላኽ ጽቡቕ ነገር ይርኢ ኣሎ ኣባኻ እሞ ተንስእ ኣጆኻ ዝብሉኻ ኣለዉ። ኣሜን። ኣሜን። ከምኦም ይብዝሓዩ። ኣሜን። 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 ጎይታና የሱስ ክርስቶስ ካብ ዝሃቦ መጠንቀቕታ እቲ ዝዓበየን ዘፍርህን ኣብ ማቴዎስ 7:15 ካብ ነቢያት ሓሶት ተጠንቀቑ። እስኪ ኩላና ንበሎ። ንሳቶም ተዃሉ ክነሶምሲ ክዳን ኣባጊዕ ገይሮም እንታይ ወረ ክምንዝዑ እዩ ዝመፁ ዝብለካ። ክምንዝዑ ሽዑ ተዃሉ ክነሶምሲ እንታይ ገይሮም መፁ? ክዳን ኣባጊዕ ገይሮም እዮም ዝመፁ። ሕጂ ክመፃካ ከሎ ኣነ ሓሳዊ እየ እንዳበለ ኣይኮነን ዝመፅእ። ኣነ ናይ ኣምላኽ ኣገልጋሊ ይኮኑ እንዳበለ ኣይኮነን ዝመፅእ። ናይ ሰይጣን ኣገልጋሊ እየ እንዳበለ ኣይኮነን ዝመፃካ። በጊዕ ተመሲሉ እዩ ዝመፃካ። ተኹላ ክነሱ፣ መንዛዕያ ክነሱ። ግናኸ ብምንታይ ከተለልይዎም ኢኹም ኢልና? ብፍሪኦም ከተለልይዎም ኢኹም። ካብ እሾኽ ዶ ወይኒ፣ ካብ ተኾርባ ዶ በለስ ይወፅእ እዩ? ኣለኹም ዶ ምሳይ? እዚ እኮ እዩ እቲ ቃል ህይወት። ከመይ ኢሉ እዩ ክወፅእ? ብፍሪኦም ከተለልይዎም ኢኹም። ምስኡ ዘይትነብር ኣገልጋሊ ነቢስ ከመይ ኢልካ ኢኻ እቲ ፍሪኡ ትሪኦ? ኣብ መስኮት ቴሌቪዥን ኤዲት ኮይኑ ተቕረበ? ብፍሪኦም ከተለልይዎም ኢኹም። እዞም ኣብዚ ዘለና ብፍሬና ከተለልዩና ትኽእሉ። ናብራና ከመይ ኣለና? ደቅና ኣተዓባብያ ከመይ ኣሎ? እዚ ኩሉ እዚ ማተር ገብር እዩ ኣብቲ ኣገልግሎት። ሽግር ኣይመጻካን፣ ውግእ የብልካን ማለት ኣይኮንኩን ድብል ዘለኹ። ክመጽእ ከሎ ግን ትዳፈኦ ምስ ኣሕዋት ኮንካ፣ ንጻላለ እንዳበልካ ትጻላለ። ምሳይ ኣለኹም ዶ? ሕጂ በቃ እቲ ናይ ዩቱብ ነገር ቅንስ ኢለ እየ ዝዛረብ ዘለኹ። ኣሜን ዶ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ዘተንስኦም ነቢያት ኣለዉ፣ ባዕሎም ዝተንስኡ ድማ ኣለዉ። ነዚኦም ግን ብኸመይ ንፈልጦ? ባዕሎም ዝተንስኡ ብባህሪኦም መምዘኒ ኣለዎም። ከምቲ ጎይታና የሱስ ክርስቶስ ዝብል ብፍሪኦም ከተለልዎም ዝበለና፣ ንሕና ድማ ባህርያታቶም ክንፈልጥ ንኽእል ኢና። ቀዳማይ ብጥበራ እዮም ዝዛረቡ። ከም ይምርቑ፣ ጽቡቕ ጽቡቕ ነገር ይዛረቡ። ኦይ ኣንታ ክገድፎ ዶ? ኢየሱስ ጎይታ እዩ። በሉ ናብ መጽሓፍ ቅዱስ ናብ ብሉይ ክኸይድ። ኣብ ኤርምያስ ካብ 25 እስካብ 28 ዘሎ እንድሕር ደኣ ርኢናዮ፣ ኣብ ገዛኹም ኮንኩም ኣንብብዎ፣ እቲ ኩሉ ምዕራፍ ኣርባዕተ እዩ። ኤርምያስ እንታይ ኢልዎም ንእስራኤላውያን? ካብ ባቢሎን እትምለሱሉ ዓመታት ኢልዎም፣ ድሕሪ 70 ዓመት እዩ። እዚ ኩሉ ኮይኑ ደሎ እሞ ብዝገበርኩሞ ሓጢኣት ስለ ዝኾነ ድሕሪ 70 ዓመት ኢኹም እትምለሱ ኢልዎም። እስራኤላውያን ንስኻ ኩሉ ግዜ እንታይ ኢኻ ትዛረብ? መከራ ኢኻ ትዛረብ ኢሎሞ። በቃ ጥዑም ስለ ዘይዛረበ ንእዝኖም 70 ዓመት ተጸሊልካ ዲኻ ኢሎሞ። ክቐትልዎ ደለዩ። ሓደ ክልተ መሳፍንቲ ኣድሓንዎ ይብለና። ሃናንያ ዝበሃል ካልእ ነቢይ ድማ ነይሩ ኣብ ማእከል እታ ገዛ፣ ኣብ ማእከል እስራኤል። እንታይ ኢልዎም መሲልኩም? ሃናንያ ድማ፣ "ወእስራኤል ብዙሕ ኣይትሸገር፣ እግዚኣብሔር ኣምላክካ ካብ ባቢሎን ድሕሪ 2 ዓመት ክመልሰካ እዩ።" 70 ዓመት ምስምዑ ጥዑም ወይ 2 ዓመት? ናይ ሎሚ ክርህ መፅያ መፂኹም ባዕልኹም ሪኹም ዶ? 2 ዓመት ምስ በለስ ኩሉ ሰብ ኣሜን ኢሉ ተቐቢልዎ። ናይዚ ምልክት ናይዚ ጥዑም። እቲ ኸ እንታይ ኢሎም ኣሎ? ኖ ኖ፣ ኪዱ ደኣ ኣብታ ትነብርዋ ምድሪ ስለቲ መንግስቲ ጸልዩ፣ ኣብኡ ትኸሉ፣ ፍረዩ፣ ተፋረዩ፣ ሰስኑ። 70 ዓመት ስለ ዘለኩም ሲ በቃ ኣብኡ ነታ ምድሪ ከማ እንታይ ግበሩላ? ጽቡቕ ለምኑላ፣ ሕለዩላ ኢልዎም። መን እዩ በሃላይ እዚ? እቲ ሓቀኛ ነቢ። መን እሞ ክሰምዖ? ስኻ ሕማቕ ትዛረብ ኣለኻ። ገለ ኢሎም ቀትሎ ከጥፍዎ በቃ። ሓደ ብሩኽ ወታደር እዩ ድሒንዎ። እቲ ግና ድሕሪ 2 ዓመት፣ ድሕሪ 2 ዓመት፣ ኣቕልቡ ናባይ። ድሕሪ 2 ዓመት ክትምለሱ ምስ በሎም ሃናንያ በቃ ሕንጉሮ ኢሎሞ። ስኻ ኢኻ ናይ ብሓቂ ነቢ ኢሎሞ። ስለምንታይ እንድሕር ደኣ ኢልና፣ ጽቡቕ ስለ ተዛረበ። ሕጂ መጺኡ ዝንበ መጺኡ ኣሎ፣ ሽምካ ድነግረካ። ገለ ክበሃል ከሎ ሰብ ክጎዩ ከሎ ናብዚ፣ እቲ ኩሉ ኤክስፐክቴሽን ናይ ሰብ ምሳይ ፎካስ ግበሩ። ቀልጢፈ ክውድእ እየ። ፎካስ ግበሩ። ኩሉ ትንቢት ድጽበ፣ እንታይ ድጽበ? ተነሳሕ፣ ተመለስ ክብሎ ድጽበ ኣሎ ኢልኩም ትግምቱ? እስኪ ባዕልኩም ነታ ነብስኩም በልዋ። እንታይ ደኣ ጽበ ተልካ? ከምዚ ክኾነልካ እዩ፣ ከምዚ ክኾነልካ እዩ፣ ከምዚ ሃናንያ ድብላ ድሎ ክኾነልካ ኣጆኻ፣ ኣብ 2 ዓመት ዲግሪ ክሰቅል ኢኻ፣ ኣቋራጭ፣ ኣብ 2 ዓመት ክትህብትም ኢኻ፣ ኣብ 2 ዓመት ኮንቴነር ክመጻልካ እዩ። እዚ ድብል እዩ ድፍቶ። እቲ ግን ኖ፣ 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 ኮንቴነር ኣይትጸበ፣ ኮንቴነር የለ፣ ገለ የለ። ንስሓ ይደልየካ ንስኻ፣ ተይልካ። ልቢ ሃበና። ልቢ ሃበና፣ ኣሜን። ኢየሱስ ጎይታ እዩ። ናይ ብሓቂ ልቢ ይሃበና። ኦ፣ ይገርም እኮ እዩ። ኣክኣብ ዝበሃል ሰብኣይ ትፈልጥዎ ዶ? ሰበይቱ ኢዛቤል እትበሃል ንጉስ ናይ እስራኤል፣ ንእስራኤል ዘዕለዋ ብጣዕሚ ክፉእ ዝገበረ ነቢ፣ ሓቀኛ ነቢ ዘይፈቱ፣ ንሓቀኛ ነቢ ኣብ ጉድጓድ ኣሲሩስ 450 ነቢያት ግናቱ ዝነበርዎ ሰበይቱ ዘሰልጠነቶም፣ ትሬን ዝገበረቶም። ኢየሱስ ጎይታ እዩ። ርኢኹሞ ዶ? ኣክኣብ ንውግእ ክኸይሲ ምስ ሶርያ ክዋጋእሲ ነዛ ምድሪ እዚኣ ክንዋጋእስ ኢሳፈጥ ዝበሃል ናይ ኣምላኽ ሰብ ናይ ይሁዳ ንጉስ ከኣ ነይሩ። ኣምላኽ ዝፈርህ፣ ነቢያት ኣምላኽ ድማ ዝፈልጥ። ምሳይ ክትከይድሲ ናብቲ ውግእ ትፈቱ ዶ ምስ በሎስ፣ ሰረገላይ ሰረገላኻ፣ ሰራዊተይ ሰራዊትካ፣ እስኻ ሓወይ እንዲኻ፣ ምሳኻ ዘይኮንኩ ኣነ እንታይ ዘይከይድ? ንኺድ ኢልዎ። ክኸዱ ከለዉ ግን ኢሳፈጥ እንታይ ኢልዎ? ንኣምላኽ እንሓቶ ነቢ ዶ የለን ኢልዎ። ዋ፣ ኣለዉ እምበር፣ እንታይ ሓደ ከማን ዘይኮነ ኢልዎ። 400ን ገለን ኣምጽእዎ። ክንከይድ ዶ ምስ በሎስ፣ ክትዕወቱ ኢኹም፣ ክቐንዓኩም እዩ። ንሶርያውያን ድማ ክትቅጥቅጥዎም ኢኹም። ነታ ከተማ ድማ፣ ነታ ምድሪ ድማ ክትሕዝዋ፣ ነታ ከተማ ድማ ክትሕዝዋ ኢኹም ኢሎም ይንበዩ ኣርባዕቲኦም። ኢሳፈጥ ግን ናይ መንፈስ ምምርማር፣ ምልላይ መናፍስቲ ስለ ዝነበሮስ፣ እንታይ ኢሉ? ኣይጠዓሙንን፣ ካልእ ንኣምላኽ ንጥይቆ ነቢ ዶ የለን? እዚ ከምዚ ኢና ንደሊ ንሕና። ኣሜን። ኣሜን። በቃ ርኢኹሞ ዶ እዚ ናይ ኣምላኽ ሰብ? እንታይ ኢሉ? ካልእ ንኣምላኽ ንጥይቆ ነቢ ዶ የለን? እንታይ ኢልዎ? ኣሎ እባ። ብዛዕባይ ግና ጽቡቕ ዶ ይዛረብ? ጽቡቕ ዶ ይብል፣ ካልእ እንታይ ጽቡቕ ክዝረበልካ? ረእዩ። ሕጂ ምስዚ ናይ ሕጂ ማች ንበሮ። ነዛ ናይ ሎሚ ዘለናዮ ዘበን ሕሰብዋ። ካብ ግልና ጀሚርና። ጽቡቕ ዘይብሉ ክነሱ ከኣ፣ ካብዚ ጽቡቕ ክዝረበሉ ይደሊ ነይሩ። ሕጂ እንታይ ትደሊ? ጽቡቕ ዝዛረቡ ጥራይ። ተሓምበለ ድብሉ። ኣክኣብ ክትጥርሰስ ኢኻ፣ ክትቆርጾም ኢኻ፣ ከምዚ ክትገብር ኢኻ ጥራይ ድብል እዩ ዝጽበ ነይሩ። መን ከ ሰልጢንዎ? ኣብ ገዝኡ እዮም ከኣ ሰልጢኖም። ምግቢ ናይ መን እዮም ዝበልዑ? ናይ ሰበይቱ። እሳ እቲ ማሕተም ናይ ንጉስ እሳ ሒዛቶ ተኻቲም፣ ንደሌቶ ትቐትል፣ ንደሌቶ ድማ መሬቱ ትሕድግ። ቀዳማይ ዓሌታ ከማንሲ፣ ደይ እስራኤላዊት፣ ፈጺማ ጓና ዝኾነት፣ ፈጺማ ደይ መንፈሳዊት። ካብኣ ተምሃሮ እዩ። ንመን? ን400 ትሬን እተገበሩ ዝሰምዕ ነይሩ። ሚልክያስ ናይ ኣምላኽ ሰብ ግን ኣብ ጉድጓድ ተደርብዩ፣ ጸውዕዎ ተባሂሉ መጺኡ። የሱስ ጎይታ እዩ። ኣሜን። ምስ ተጸውዐስ፣ እቲ ክጽውዖ ዝኸደ ስሉብሲ እንታይ ኢልዎ? ስማዕ ኢልዎ። ምሳይ ኣለኹም? ስለ ትፈልጥዎ ደስ ዝብለካ። የሱስ ጎይታ እዩ። ናበይ ከም ዝኸይድ ዘለኹ ተረዲእኩም ኣሎ። ስማዕ ኢልዎ። ኩላቶም። ኣየኖት ኩላቶም? እዞም ሎሚ ንሪኦም ዘለና ኣብ ቴሌቪዥናት ብዙሕ ዝዛረቡ ማለት እዩ። ኩላቶም። እንታይ እዮም ዝዛረቡ ዘለዉ? ጽቡቕ እዮም ዝዛረቡ ዘለዉ። ንስኻ ድማ ሓደ ከምኣቶም ኩን፣ በጃኻ ነብስኻ ድሕና። ስማዕ ኢልዎ። ኣይ፣ ከምዚኦም ይተንስኡና። ኣሜን። ኣታ ኣሜን በሉታ። የሱስ ጎይታ እዩ። ኣሜን። እንታይ ኢልዎ መሲልኩም? እቲ ኣምላኽ ዝበለኒ ንዑ እየ ድዛረብ። ኣሜን። እንታይ ኢሎም? እቲ ኣምላኽ ዝበለኒ ንዑ እየ ድዛረብ። ኣምላኽ ዝበሎም ዝዛረቡ ነቢያት የተንስኣልና። ኣሜን። ኣምላኽ ዝበሎም ዝምህሩ መምሃራን የተንስኣልና። ኣምላኽ ዝበሎም ሃዋርያት፣ ኣሜን፣ የተንስኣልና። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ዝበለኒ እየ ዝብል ኢልዎ። ክንከይድ ዶ ናብ ሶርያውያን ክንዋጋእ ኢልዎ። ንኣክኣብ እንታይ ኢልዎ? ኪድ ክቐንዓካ ኢልዎ። እንታይ እንዳገበረ? ኣቃጫጭ። ኢለካ እየ፣ ቅድሚ ሕጂ ወይ ከም ዝነበርካ ካብታ ጉድጓድ ክመልሰካ እየ ምስ በሎ፣ በል ክትሰምዕ ደሊኻ? እስራኤልሲ ጓሳ ከም ዘይብለን ኣባጊዕ ፋሕ ኢለን ኣብ ኣኽራን ረኣኽወን ኢሉ። ፋሕ ኢለን ረኣኽወን። ናብዚ ውግእ ምስ ከድኩም ክትጠፍኡ፣ እስኻ ድማ ኣብኡ ክትተርፍ ኢኻ ኢልዎ። ይፈልጠና ታሪኽ። ኢለካ እንድየ፣ የእትውዎ። ኣነ ስጋዕ ድምለስ ኣብታ ጉድጓድ ናይ መከራ እንጀራ ኣብልዕዎ ኢሉ። ናይ ጅግና ከ እንታይ ኢልዎ? ግምጥል ኢሉ። ወኣክኣብ ካብዚ ውግእ እዚ ንስኻ እንተተመሊስካ ኣምላኽ ብኣይ ኣይተዛረበን። ክንርኢ ኢና መን ሓቀኛ ምዃኑ ኢልዎ። ኣሜን። ኣሜን። ኣብኣ ተሪፉ። ኣብኣ ተሪፉ። ሪኹም እቲ ስጋና መንፈሳዊ ተደይ ኮይኑ ጥዑም ክሰምዕ ጥራይ እዩ ዝደሊ። ሕጂ ናይ ሃዋርያት መለለይ ባህሪ ሓደ እንታይ ነይሩ? ናይቶም ነቢያት ናይ ቀደም ናይቶም ሓሙሽተ ቅሲታት መከራ ይጸርቡ። የሱስ ጎይታ እዩ። ኣሜን። ሕጂ ነቢ ክትከውን ትምነ እንተኾንካ ጽቡቅ ገበርካ፣ ጎይታ ይባርካ። ፓስተር ክትከውን ትምነ እንተኾንካ ጽቡቅ ገበርካ፣ ጎይታ ይባርካ። ከምኡውን ወንጌላዊ፣ ከምኡውን ሃዋርያ ክትገብር፣ ግናኸ ባርያ ክትከውን ኢኻ ትምነ ዘለኻ። ሃዋርያ ጳውሎስ 13 መጽሓፍ ጽሒፉ። ኣብተን 13 መጽሓፍቲ እንድሕር ደኣ ርኢኹመን ክጅመራ ከለዋ ርእይዎም ኩልኹም ጽባሕ ገዛኹም ምስ ከድኩም ብጀካ ኣብ ቀዳማይ ተሰሎንቄን ካልኣይ ተሰሎንቄን እምበር ኣብ ኩላተን ኣነ ባርያ ንምዃን እተጸዋዕኹ፣ ኣነ ባርያ ንምዃን እተጸዋዕኹ እንዳበለ ብፍቓድ ኣምላኽ እተጸዋዕኹ፣ ብስጋን ዘይተጸዋዕኹ እንዳበለ እዩ ዝዛረብ። ባርያ ንባርነት እዩ ተጸዊዑ። ንሽመት ኣይኮንካን፣ ጎይታ ክትከውን ኣይኮንካን ተጸዊዕኻ። ክትጽዋዕ ከለኻ ኣብተን ሓሙሽተ ፊታት ተጸዊዕኻ ኮንካ እንታይ ድያ? ባርያ ኣምላኽ ክትከውን፣ ንህዝቢ ኣምላኽ ንምግልጋል ኢና ተጸዊዕና ማለት እዩ። ኢየሱስ ጎይታ እዩ። ኣሜን። እምበር በቲ ተጸዋዕኻሉ ረብሓ ክትገብር፣ መናገዲ ክገብሩኹም እዮም ዝብለና ዘሎ ጴጥሮስ እሱ እዩ። መናገዲ ክገብሩኹም እዮም። ስለ ርእሶም እዮም ከኣ ዝሰብኩ ኢልና ከኣ ኣሎ። ስለ ከብዶም እዮም ከኣ ዝሰብኩ ኢልና ኣሎ። ምእንቲ ርእሶም ዝሰብኩ። ኣነ ከም ዝገርኩ፣ ኣነ ምስ ጸለኹ፣ ኣነ ከምዚ ምስ ገበርኩ፣ ኣነ ኢደይ ምስ ኣንበርኩላ፣ ኣነ ምስ ከፈትኩዋ፣ መንፈስ ኣምላኽ ተለዊጡ ምስ መጻኻ ስኻ፣ እዚ ካበይ ዝመጸ እዩ? ፈጺሙ ናይ ኣምላኽ ኣይኮነን ክነግረኩም። ምሳይ ኣለኹም ዶ? ከቢድኩም ድዩ? ዋ፣ ተሸከምዋ እሞ እንታይ ከብደኩም? ኢየሱስ ጎይታ እዩ። ኣሜን። ካብ ጤና ንምህሮ እግዚኣብሔር ይርዳኣና። ኣሜን። ኣምላኽ ዘተንስኦም መለለይ ናቶም ከዓ መምዘኒ ኣለና። ኣሜን። ኢየሱስ ጎይታ እዩ። ኣምላኽ ዘተንስኦም ባህሪ ናቶም መከራ ይጸግቡ ኢለ ኣለኹ። ካልእ ድማ ብዛዕባ ጎይታ ጥራይ ይዛረቡ። እቲ ኣምላኽ ዝጸውዖ ሰንተር ናቱ መን እዩ? ክርስቶስ። ንሰባት ንዕኡ ርእሱ ክስዕብዎ ዘይኮነስ፣ ንደቂ መዛሙርቲ፣ ነቲ ማሕበር ኤፌሶን፣ ሃዋርያ ጳውሎስ መጺኡ ክመኽሮም ከሎ፣ ንየሩሳሌም እናኸደ ከሎስ፣ ነቶም ሽማግለታት ጸዊዑ እንታይ ኢልዎም? ብድሕረይሲ ኢሉ፣ ካብ ማእከልኩም እንታይ ክትንስኦም፣ ንደቂ መዛሙርቲሲ ደድሕሪኦም ክስዕቡ ዝምህሩ። ምሳይ ኣለኹም ዶ? ቲፎዞ ናቶም። ንክርስቶስ ክስዕቡ ዘይኮነሲ፣ ደድሕሪ እቲ ኣገልጋሊ በቃ። ብዛዕባኡ ጥራይ ክዛረቡ፣ ንዕኡ ናቱ ነገር ጥራይ ክዛረቡ ክትንስኦም፣ ቀስ ኢሉ እንዳ ሰሎኸ ይኣቱ ኣብ ማሕበር ኣምላኽ። ኣነ እንተ ደየልየ እኮ ኣይትኸውን እያ ዓይነት ዘስምዕ ዘረባ። ክርስቶስ ኣክል ምባል፣ ኣነ፣ ኣነ፣ ኣነ እንተ መጺኡ፣ እዚ ናይ ምንታይ እዩ? ኣምላኽ ዘይተንስኦ እዩ። እቶም ኣምላኽ ዘተንስኦም ግን ኩሎም ካብ ብሉይ እስካብ ሓድሽ ኪዳን ብዛዕባ መን እዮም ዝዛረቡ? እስከ ብዛዕባ ክርስቶስ በሉለይ። ብዛዕባ ክርስቶስ በሉ። ኣሜን። ኢየሱስ ጎይታ እዩ። ኣብ ግብሪ ሃዋርያት 3:24 ኩላቶም ነቢያት ድማ ካብ ሳሙኤል ሒዞም ክሳዕ እቶም ድሕሪኦም እተዘረቡ ኩላቶም እዘን መዓልትታት እዚአን እዮም እተዛረቡ። ኣሜን። ካብ መን ጀሚሮም? ካብ ሳሙኤል፣ ካብ ቀደም ጀሚሩ ሲ ስጋዕ እዛ ሕጂ እዚኣ ብዛዕባ መን እዮም? ብዛዕባ እዚአን እዮም ተዛረቡ። ብዛዕባ ጎይታና የሱስ ክርስቶስ እዮም ተዛረቡ። ጎይታና የሱስ ክርስቶስ ከማን ኣብ ሉቃስ 24 ድሕር ዳኣ ርኢናዮ ኮይንና፣ ነቶም ክልተ ሃዋርያ ክምለሱ ክኸዱ ከለዉ ናብታ ገጠር እንታይ ይብሎም ነይሩ? ንድሕሪት ተመሊሱ ብዛዕባ ነቢያት ብዛዕባኡ ተዘርበ። ካብ ነቢያትን ካብ መዛሙራን እንዳገበረ ይዛረቦም ነበረ ይብለና። ብዛዕባኡ እዚ ቀደም ኣብ ነቢያት ተዘርበ። ስለዚ ሓቀኛ ነቢያታት፣ እግዚኣብሔር ዘተንስኦም ነቢያት እንታይ እዮም ዝዛረቡ? ብዛዕባ ክርስቶስ እዮም ዝዛረቡ። ኣሜን በሉ። ኢየሱስ ጎይታ እዩ። ጎይታ የሱስ ይባረኽ። ኣሜን። ኣምላኽ ዝበሎም ይዛረቡ። ሚልክያስ ግና እቲ ኣምላኽ ዝብሎ ንዕኡ እየ ዝዛረብ ከም ዝበለ ዓንተወይ ማለት እዩ። ሳሙኤል ከኣ ዓበየ፣ እግዚኣብሔር ድማ ምስኡ ነበረ እሞ፣ ካብቲ ኩሉ ዝተዛረቦ ሓንቲ እኳ ናብ ምድሪ ኣይወደቐትን። ስለምንታይ? ኣምላኽ ዝበሎ ስለ ዝዛረብ ነበረ ሳሙኤል። ካብተን ዝሃበን ትንቢታት ሓንቲ ናብ ምድሪ ኣይወደቐትን። ዋላ ነብሱ ክማጻሩ ከሎ ሳሙኤል ኣብ ምሟቱ ግዜሲ ንኹሎም እስራኤል ኣኪቡ ስምዑ ኢልዎም። ኣብ ቅድሚ ኣምላኽን ኣብ ቅድሚ ቁምን ጠጠው ኢልኩም ኣለኹም። ካብ መን እየ እንታይ ዝወሰድኩ? በጊዕ። ካብ መን እየ ኸ ብዕራይ ዝወሰድኩ? ካብ መን ከ እየ መማለዲ ወሲደ ስኒ ሕጊ ዝጠወኹ? መስክሩ፣ እንተሎ ክመልሰልኩም ሕጂ ኢልዎም። ኩሎም እስራኤል ከኣ ምንም ኣይበደልካና፣ ከምቲ ኣምላኽ ዝበለካ ኢኻ ኣገልጊልካና ኢሎም። ጎይታ የሱስ ይባረክ። ከምዚኦም ዓይነት ኣገልገልቲ ምእንቲ ገንዘብ እንታይ ዘይገብሩ? ዘየገልግሉ። ዘረባኦም ገንዘብ ዘይኮነ፣ እንታይ ደኣ? ህይወት፣ ሓለፋ ኩሉ ቀዳምነት ዝሰርዑ፣ ንክርስቶስ ቀዳም ዝሰርዑ እግዚኣብሔር ኣገልገልቲ ከተንስእ። እግዚኣብሔር ዘተንስኦም ገንዘብ ኣይዛረቡን እዮም። እንታይ ደኣ? ኣብ መከራ ግዜ ዋላ ኢየሱስ ይሰብክዎ። ኣሜን። ኢየሱስ ጎይታ እዩ። ጎይታ የሱስ ይባረክ። ኢየሱስ ጎይታ እዩ። ኣሜን። እቲ ካልእ ደሓን ካልእ መዓልቲ ኩሉ ዝቕጽሎ ኢና። ወይ ምልክት ተኣምራት እንተሃበካ፣ እቲ ምልክት ተኣምራት እንከ እንተኾነ፣ ሕጂ ናይ ኩላህና ሕቶ ሓቀይ፣ ኣነስ ኩኑ ውሽጥኹም ዓው ኢልኩም ኢድኩም ኣልዒልኩም ዘረባ እውን ኣየድልየኩምን እዩ። ምልክታት ክትርእዩ ከለኹም ሲ፣ እዋ፣ እንታይ እዚ ነገር እዚ ደኣ ትብሉ ዶ ኣይትብሉን? ትብል እምበር። ኣብዚ ግን ምልክት ወይ ተኣምራት እንተኾነ፣ ሕጂ ደድሕሪኣ ዘላ ኢና ክነንብባ ዘለና። ብሓቅን ብመንፈስን ወይ ድማ ብምሉእ ኣእምሮኻን ብምሉእ ልብኻን ንእግዚኣብሔር ከም ተፍቅሮ ምእንቲ ክፍትነካ። ርኢኹም ኣለኹም ዶ? ኣብታ ዘዳግም ዘንበብናያ ምእንቲ ክፍትነካ። ሕጂ እቶም ናይ ሓሰት ነቢያት ዝልቀቑ፣ እግዚኣብሔር ዝለቆም፣ ናይ ብሓቂ ዲኻ ንኣምላኽ ትስዕቦ ዘለኻ? ክትፍተን ምእንቲ ቴስት ክትግበር መንፈስ ቅዱስ እግዚኣብሔር ይሰደልካ ማለት እዩ። ስለዚ ብትእምርቲ ነቢ ኣይትመንን እዩ። ምሳይ ኣለኹም ዶ? ኢየሱስ ጎይታ እዩ። ትእምርቲ ስለ ዝገበረ እቲ ሓቀኛ ነቢ ማለት ኣይኮነን። በዚ ክንጥንቀቕ ኣለና። እዚ ብካልእ መዓልቲ ክንመሃሮ ኢና ቀስ ኢልና። ሎሚ ግን ከመይ ኢሎም ከም ዝተንስኡ፣ በዓል ዝተንስአን እግዚኣብሔር ዘተንስኦን ብኸፊል ርኢና ኣለና። ሕጺረ ጎየ ገይረዮ። ኢየሱስ ጎይታ እዩ። ክንጽሊ ኢና። ኣምላኽ ይባረክ። ኩላህና ካብ ዘለናዮ ክንትስእ ኢና እሞ ክንጽሊ ኢና። ጎይታ የሱስ ይባረክ። እስኪ እናሓሰብና ኩላህና።